እንታይ ገዲሽካ እዩ ነይሩ እሞ ዓራትና ለይ መበልና ነገር። ኣነ፣ ኣይ፣ ቆልዓ ሲ ኣይጎዩ እሞ ኣይቅደም እዩ ዝበሃል። ባዕልኻ ድኻ ትምክሮ። ባዕለይ። ሰላም ሰላም ፋሚሊ ናይ ኣማን ነፂ ዩቱብ ቻናል ተኸታተልቲ ዝኾንኩም፣ ያው ሀመኒኹም ቤተሰብ? ኣንሕና ዳሕና ኢና፣ ንስኹም በብዘለኹሞ ሰላምኩም ብዝሕዝሕ ይበለለይ ፋሚሊ። ያው ሎማዓንቲ ለለ ፍልይ ለለ ቪድዮ ሒዘልኩም መፅየ እኒኹ። ብጣዕሚ ደስ ክብለኩም ብቻ እንታይ እዩ ፋሚሊ ዝሒዘልኩም መፅየ እኒኹ። ሎማዓንቲ ለለ ልማዘር ሰርፕራይዝ ገብራ እየ። በቃ ይመፀለይ ኣሎ እዩ ወነ ቤተሰብ። እንታይ እዩ ሰርፕራይዝ ዝግበር? ያው ፋሚሊ ሀዚ ኣብ ላዕሊ እኒዋ እየን እዞም ጉዳያት ያው ትርእይዎን ኢኹም ኣብዚ ቪድዮ። ብቻ ግን ደስ ሃምለኩም 100% እየ ቤተሰብ፣ ምክንያቱም ናይና ደስታ ደስታኹም ስለ ዝኾነ ፋሚሊ። ያው ሀዚ ልማዘር ገዛ እያ እኒኣ፣ ብቻ ሰርፕራይዝ ንገብራ ኢና ቤተሰብ። ያው ምሳና ፅንሑ ኢኹም። ንኸድ ብራዘር። እስቲ ናኸድና ናኸድና ናዕናይ። ያው ፋሚሊ ሎማዓንቲ ረእይዎ ኣብ ላዕሊ እኒኦ ፍርናሽ ግዛዕ ገዛ እዚኤላ እኒኦ ልማዘር። ብቻ ደስ ክብላ እዩ እንድዒ። ዋይ ማይ እኒአ። ኽድ ኽድ ኣሕልፈና ኣሎ። ሓንሻዕ ኣሕልፈና እያ። ንዓ በቃ። ያው ቤተሰብ ትርእይዋ ኣለኹም ቦታ ዓፅያትና እያ እዛ መኪና ብቻ። ታሞ ይተሕልፈካዮ ዶ? ተሕልፈካ ዶ? ንሓልፍ ኢልና ነርና ላወያ። ሰሓባ ሓንቻ። ኣይትስሕያል። ኣዊና ኣብዚ ገዛ እዚ እንዳህና ቃ ኣብዚ ንፈትሖ ኢና ችግር የብሉ። ፍትሐ ፍትሐ ብራዘር። ውረድ። ግርማ ዓርኪ። ያው ፋሚሊ ሀዚ ባዕልና ኢና ነእትያ ንመስል ንርእይዋ እዛ ጉዳይ። ኣውርድ፣ ናብ ውሽጢ እስኻ ተማልእ። ጉዳይ። ፋሚሊ ንረይዎ። ማዘር እንታይ ትለኻ ቡዳይ? ዓራት ሸይጠዮ። ናይ ደገ ዓራት ተሸይጡ። ፋሚሊ ሃመይ ሪኹሞ? እዚኣ ለኣደዋይ መዓረይ። ኣዳይ። ያው ፋሚሊ ያው እስቲ ቡሬ ማርት ስመክ። ብጣዕሚ ደስ ይብል። እዋ ግዕዘ። ብጣዕሚ ደስ ይብል፣ ደስ ይብል። ብጣዕሚ ደስ ይብል። እታ ክነግረክሞ ና ተናገርካ ዝግበር ኮይኑ ቡሬ። ኣነ ካስታዩ ላብ ይወስድዎ ተዓራት ላብ ተገማጢሉ ላብ ተቐቲሉ ኣብ ጸበለይ ድየ። ዝሓጨንሲ ደቢሩ በቃ ኣነስ ዓራት እየ ከስርሐላ ለደዋይ ግዛዕ ኢለ ተረዲኪ ቡዴ ማዕሪ። እዚኣ ያው ሀዚ ጅማሮ እዩ። እዚ እኮ ምንም ይኹን ኣነ ካሊእ እየ ክገዘልክዋይ። ሃመይ ደስ ኢልክ ዶ? ብጣዕሚ ተሓጒሰ ደስ ኢሉ። ማርያምን። ልመን እየ ክጥየቕ ላበይ እዩ ከይዱ ተዓራት እንታይ ላበይ እዩ ገይርዎ ላበይ እዩ ኢለ በእውነት? ይገርመኒ እውነት። ፋሚሊ ማ ሰላም በሉ መጀመርያ ኣዋግዑ። ዋ፣ እስኻስ፣ ንበይንኻ ኢኻ ቆልዓኻ ዋይ። ኣነ እዚኣ ክነፃ ከልኪለ እየ። እሞ እሺ፣ ሰላም ሰላም፣ ከመይ ቀኒኹም? ደሕና ዶ ቀኒኹም? ኣብ ውሽጢ ዓዲ ኣብ ደገ ኢለ ኣለኹም። ኣነ ያው ኣብ ጊዮርጊስ ኣብ ጸበለይ ነይረስ ገልታዕታዕ ኢሉ ጸኒሑኒ እዚ ገዛ። እንታይ እዩ ላበይ እዩ ከይዱ ኢለ ልጥይቖ ስኢነ እኮ እየ ኮፍ ኢለ ጸኒሐ። እና ሀዚ እዚ ትርእይዎ ኣለኹም፣ ፍርናሽ ለ መተርኣስ ለ ዋ ሻርያ ዓለም ወፂኒ እኒኦ፣ ብጣዕሚ ሕጉስ ኢለ ብምንታይ እሞ ክገልፆ። ብጣዕሚ እዩ ደስ ኢልኒ። ቤተሰብ ያው ኣንለላ ከም ደስ ክብለኩም ጉደይ ለደስ ክብላይ ነገር ያው ንኩለኩም ክሕጉሰኩም እዩ ቤተሰብ። ብጣዕሚ እዩ ደስ ኢልኒ። ዋ ምሳኻ ድማ ክመፅእ ነይረ ዋላ ለይተናገርካ ኣድርቆ በል ቅድም። ኣይ ነና ዳሕና ዝብላዕ ንክገብረልኩሞ እዛ ማይ ንእሽተይ ተውዐት ንፀርግያ ኢና። ዋ ብጣዕሚ ደስ በሃሊ፣ ብጣዕሚ ደስ በሃሊ። ክንደይ ከ ኢኻ ሂብካሉ? ዎ ናሎሚ ኩነታት እንታይ ገዲሽኳ እዩ ነይሩ እሞ ዓራትና ለይ መበልና። ነገሩስ ሓቂ ኸ ኢኻ። ቅይር ተበለለ እዩ ፅቡቕ ዋይና መሬት ፍራሽ ቆንጆ ዋይ። ደስ በሃሊ። ከመይ ሪኢኹማ ፋሚሊ? ብጣዕሚ ደስ በሃሊ። ብጣዕሚ ደስ በሃሊ። እዚአን መተራእሰን። ዋ ብጣዕሚ ደስ በሃሊ። ኣይ እሞ ንዑ ዶ ክንምርቐኩም? ክንምርቐኩም። መረቕኒ። ንእሽተይ ማዋግዕን ፋሚሊ ቤተሰብ ርእዋ እዛ ፍርናሽ ካሜራማን ላውስቲ። ብጣዕሚ ደስ በሃሊ። ክምኩሮ ኣነስ ዋይ። ኣይ ቆልዓ ሲ ኣይጎይ እሞ ኣይቅደም ኢሉ ይበሃል። ባዕልኻ ድኻ ትምኩሮ። ባዕለይ። ኧረ ብጥርሑ ድማ እኒአ እዩ። ብጣዕሚ ደስ በሃሊ። ሓሪፍ ቆንጆ ደስ በሃሊ። ሕዚ ነመንካ ኢኻ ማርያምን ቅይር ተብልካ እዩ ፅቡቕ ዝኾነልካ። ብጣዕሚ ደስ በሃሊ። ታይዲስ ቆንጆ መልክዑና ዝገዛስ በቃ ክቕይሮ እዩ ሓደ ብሓደ ቤተሰብ ብሓደ ኢና እዛ ገዛ ይኣምነለይ፣ እዚኣ ንቕይራ። ይኣምነለይ፣ ይኣምነለይ። እዞም ደቀይ ይኣምነለይ፣ ንወርለይ ክወርለይ። ያው ጀቴ እንዲመርሕ እኳ ኩልኹም ደቀይ እኳ ምሩቓት ኢዲኹም። ብጣዕሚ ደስ ዝብል ስራሕ ሰሪሕካ። መጀመርያ ግን ናብ እዩ ገልታዕታዕ ብልዎ፣ ናብ እዩ ወሲድዎ እቲ ዓራት ኢለ እየ። ሓጭ እንዲ ኣይ እሱና እቡደይ እሱ ይፅናሕ እሞ ኢለ ንኸዚ እዚኣ ትኹን ካብ ለለ ቀስቀስ ኢለ ያው ምስ መድሃኔ ዓለም ናይ ክምረቐና ሓገዘኒ ኣልጋ የስርሐልኪ። ብጣዕሚ ደስ በሃሊ። ዝተመነኻዮ የስምረልካ። ኣሚን ኣሚን። ዝሓሰብካዮ ኩሉ የስምረልካ። ኩሉ ሰብ ብፅቡቕ ተተመንዩ ኩሉ ሓሳባት ይሰምረሉ እዩ። ንዕማ እዚኣ ኮፍ ኢልካ ዋግዕን ኣነ እዚ ኩሉ ደኺመስ ማዘርናና ፀጉረን ከዋግዕን ፋሚሊ። ጠልቅዩ ኣሞይ። ናይ ዳኸኒ ጠልቅዩ ኣይ ጠልቅዩ። ዋላ እስኪ ዳሕና እንኳን ዓራት ኧረ በስመ ኣብ ክፅቡቕ ብጣዕሚ ደስ ኮፍ ኢለ ኢሎም ለይቲ ክሓድር ራሰ ይመጣ ብታሕጓስ ማለት እዩ። ማዘር ለሲ ይተጋን ብግናን ይኾነ እንታይ ድዩ መሲልካ? ሓደ ሰብ በቃ ከይሓሰብካዮ ዝኾነ ስጦታ ክወሃበካ ከለሲ ብጣዕሚ ኢኻ ትሕጎስ ብዘለካ ማለት ሽኳ ናዚ ዓብዪ ሲ ንእሽተይ ነገር እኳ ተምፅልካ ሰብስ ዋላ ሳዕሪ ናይ 20 ቅርሺ እኳ ደስ በሃላይ እዩ። ብዘለዎ ስጦታ ክህበካ ከሎ ብጣዕሚ ኢኻ ትድሰት እና ብጣዕሚ እዩ ደስ ኢሉኒ። ያው ከማየ ዝወለድክና ከማየ ደስ ይበልክን። ደቀይ ኩሎም ዓበዩልና ኣሲኹን ኩሎም ምሩቓት እዮም። ብጣዕሚ ማለት መድሃኔ ዓለም መሪቑ ስለ ዝሃበኒ እምበይ ኣነ ቀፅዐዮም ኣቢለዮም እንተይኮነስ ምሩቓት እዮም። ካብ ናየ የስምረልክን። ኣሜን። ካብ ናየ ምስ ደቅኽን የዋግዕኽን። ደቅኽን ለካምቲ ልምእዘዙ እነውላየ ደቅኽን ይማእዘዙኽን። ወዲ ይኹን ኣቦ ይኹን ከም ናየይ ደቂ ይማእዘዙኽን ኢለ እየ መልእኽቲ ለሕልፍ። ታሞ እቡደይ ከዘ እዚኣ ሲ ቡና ግዛዕ ግዛዕ ሲ ክነፍልሕና ደንብ እምበይ ክነፍልሕ። እንትን ግን ቅርሺ ግን ንእሽተይ ጉድልድል ኢልኒ ተለቂሕ እንድየ። ሕዚ ዝተወሰነ ሸሓት እኒኺ ናዚአን ልቓሕ መኽፈሊ። ኣይ ልቓሕ ዝበሃል ኣነ ርእሰይ ይሕመኒ እዩ። ተለቂሐ ገዘሊ ኢልካ ልቓሕ ለይፈቲ። ማዘር ኣነ ተለቂሐ ምግዛእ ኣይፈቲ። እታ ዘላትና ዓቕሚ እየ ክነብር ልደሊ። ኣብ ልቓሕ ትኾን ተለኺ ግን ማዘር ሕደግ ኢልታ ልቓሕ እየ። ሕማቕ እዩ። ከመይ መሲሉካ? ልቓሕ ተለቂሕካ ትነግድ እሞ ነጊድካ ነጊድካ ምኞትካ ተብገዛ ዘድሊ ነገር ኢኻ ትገዝእ እምበይ ተለቂሕካ ንብረት ኣይግዛእ እዩ። ተለቂሕካ ትነግድ ትወራወር ተረዲእካ? ልቓሕካ ላኸፈልካ መኽሰብካ ዕቁብ ላኣተኻ ንብረት ናይ ገዛ ከምዚ ሕዚ ገዚእካ እኒኻ ምግዛእ እዩ ፅቡቕ እምበይ ኣነ ተለቂሐስ ጥቕልል ኣቢለ ተለቂሐ ገዚአ ዝኾነ ንብረት ኮፍ ክብልስ ደስ ኣይብለኒ። ምክንያቱ ናብ ሰብ ገንዘብ መኣዘ ኢለ ከፍሎ ላልኩ ከም ዕሾኽ ላወግአካ እዩ ዝነብር። ሓቂ ከይከብድ እየ። ናይ ሰብ ልቓሕ ልቓሕ ሕማቕ እዩ። ልቓሕ ለፅቡቕ እዩ። ከመይ ትነግድ ትኾንካ እዩ ልቓሕ። ክትነግድ ትኾንካ ከም ድኳን ከምዚ ሀዚ ከም ዓራት ምምልላስ ትኽእል ትኾንካ ዝኾነ ነገር ሸቐጣ ሸቐጥ እንተልዩካ እንኳን ካብ ግለሰብስ ካብ መንግስቲ ተለቂሕካ ትወራወር ኢኻ። ያው መኽሰብካ ልኸሰብካዮ ዕቁብካ ኣቲኻ ኣዋህሊልካ ትልደለኻዮ ንብረት ትገዝእ ኢኻ። ዕዳ ካለ ትኸፍል ኢኻ። ትልዕሎ ዕዳ ተለቂሐ ሕዚ ኮፍ ኣቢለ ዕዳ ተለቂሐስ ጠቕልል ኣቢለ ገዚአ ኮፍ ተበልኩስ እንታይ ይመፀካ ርእስኻ ካበይ ኣምፂኻ ትመልሶ ድሓርካ? ኣይዞኺ የቐልደክልኹ ኣደይ ማዕረ ኣነ ልቓሕ እኳ ይፈቲ ኣነ ለልቓሕ ይፈቲ ቡደይ ማዕረ ገብረልኪ ተኾይና ብልረሃፅ ክኾንና ብልስራሕ ክኾን ካብ ኣደዋይ ለትምርቕኒ ኣንለ ርእየ ደስ ኢሉኒ ይውዕል። ቤተሰብ ሃመይ ሪኢኹሞ እስቲ ማለት ብጣዕሚ ደስ በሃሊ። ኣነ እንድዒ ደስ ክብላ ኢለ እየ እዩ። ካብዚ ሓጭን ግዛዕ ዝለ እዩ ደስ በሃሊ ቅይርይር ኣቢልካ። ኣንሰለአን ግዛዕ ኣለኒ ዋይ ነዛ ባጃጅ ሓድጌን ቡደይ ክግበረልኪ እዩ። ያው ፋሚሊ እስቲ ንስኹም ከ ሃመይ ማለት ደስ ኢልኩም ዶ ብቻ? ኣነ ፋሚሊ እንድዒ ማዘር ብጣዕሚ ደስ ኢልዋ እዩ ስለለልኹ እየ ማለት ሲ ለደኻ ሲ ዓብዪ ነገር ይኾነ ማለት ንእሽተይ ነገር ኣደኻ ለ ብጣዕሚ ደስ ስለ ፋሚሊ ያው ብልኽእሎ ኢለ እየ እምበይ ብቻ ዝቐጸለ ኣዳይ ማዕሪ ካብ ዝበለጸ ክገብረልኺ። ይኣምነለይ ጥራሕ በቃ። ጥራሕ ሲ ይኣምነለይ። ናየይ ሲ እመንለይና ዓቕሊ። እሺ፣ ይኣምነለይ። ያው፣ ጀቲ ዓይነይ ደሞ ሪሑካ ድዩ? እግሪ እግሪ ሓውካ፣ እግሪ እግሪ ሓውካ ኢኻ ተኸትልካ ትኸድለኻ። ብዝኾነ ኮይኑ ያው፣ ጀቲ ለጎዝ እዩ። ኩሎም ደቀይ ብቻስ ብጣዕሚ እየ ዘድንቖም። ኩሎም ደቀይ ዝዓበዩ ልንኣሱስ ብጣዕሚ እየ ዘድንቐኩም። እና ክብሪ ዕድመ እንጀራ ይሃብኩም። ከምቲ ዝተመረቕኩምኒ፣ ከምቲ ዝተኸበሩኒ፣ ከምቲ ተሓሊለይ ደቅኹም ይፍደይኹም። ኣሜን። ደቅኹም ወሊድኩም ይፍደይኹም። ካብ ናየይ የኽብርኹም ኢለ እየ ዝምርቐኩም እዞም ደቀይ። ኣብ ደገ ውሽጢ ኢለ ኣለኽን ከምዚ ወሊድክን ክትከብራ፣ ወሊድኩም ክትከብሩ፣ ክትኮርዑ ይምነየልኩም። ኣሜን። ንወጣት። ኣሜን። ምስለ ሰላም ይግበረልና ሃገርና። ኩሉ ዓድና፣ ኩሉ ፀሓይ ዝበረቐ ጌታ ዝፈጠሮ ንሕና ክንበልዕ ክንሰቲ ክንክደን ክንበልዕ ክንሰቲ ተኾይና ሰላም ይግበረልና፣ ሰላም ይኹነልና መድኃኔ ዓለም። ኣሜን። ማለት ከም ቀስተ ደመና ገይሩ ሰላም የውርደልና መድኃኔ ዓለም። ኣሜን፣ ኣሜን። እቡደይ መዓሪ ብቻ ፋሚሊ ያው ማዘር ለ ብጣዕሚ የጥፍየ እያ ነይረ ብቻ ደጊም ምስ ማዘር ለ ትመፅኦም ድኸ እቡደይ? ስራሕ ለ ክመፅእ እየ፣ ክመፅእ እየ። እዎ። ሕሽኒ ደኒ ህዝማ ከዚ ሕሽ እዛ ኣስመ ያ ሑላ በለትኒ ነይራ፣ ብጣዕሚ ሓሚመ ነይረ። ሕዚ ግን ደሓን እየ፣ እግዚኣብሔር ይመስገን ተሓኪመ። ደቀይ ለ ገልታዕታዕ ኢልኩም ሓኪምኩምኒ። ሕዚ ደሕና ኩነታት እየ ኣለኹ። ገፀይ ለ ያው ይሕሸኒ ኣሎ፣ ተመስገን እየ። ለሃብ ልመን ይሆ መድኃኔ ዓለም። ክመፀኩም እየ፣ ንጎሆ ንጎሆ ክመፀኩም እየ። ብጣዕሚ እየ ፋሚሊ ያው ሃም ሰምዑ ኣለኹም ኢኹም ማዘር ካብ ብሕዚ ቡደይ ለለ ጊዳስ መዓልቲ መዓልቲ ከምፃየ ብቻ ፋሚሊ ብቻ ናይኹም ርእይቶ ላይክ፣ ሰብስክራይብ፣ ሼር እዩ ሓደ ፋሚሊ ያው በብዘለኹሞ ሰላምኩም ብዝሕዝሕ የለለይ እናበልኩ ያው ናይ ሎማዓንቲ ቪድዮ ሃም ዝረኣኹሞ ይመስል ነይሩ። እቡደይ ያው ቻት ስትወልዮም ብኻሊእ ግዜ እስካብ ቪድዮ ንመፁ። እሺ፣ ብኻሊእ ቪድዮ ክሻብ ንራኸብ። ያው ደጊም ቅዱስ ዮሓንስ ላተቐራረበ እዩ። ሰላም ንቅዱስ ዮሓንስ ሓድሽ ዓመት ሰላም ገይሩ የሸጋግረና። ያው ሰላም ቀኒለይ ከምቱ በዓል ኣሸንዳ ዘሕለፍናዮ በዓል ቅዱስ ዮሓንስ ለኽብር ኢልና ፀሓይና ወሪቑ ንሪኦ ይግበረና። ቻው፣ ደሓን ቀንዩ። ከም ብርስን ሰስኑለይ፣ ድመቑለይ፣ ክበሩለይ። ብጣዕሚ እየ ዝፈትየኩም። ኣብ ውሽጢ ዓዲ፣ ኣብ ኩሉ ሃገር ኩርናዕ ለለኹም፣ ኣብ ኩሉ፣ ተዋህዶ ሃይማኖት ተይበለ፣ ክርስትያናይ ኣስላማይ ተይበለ፣ ንኩሉ የና ምሕረት ይኣዝዘልና መድኃኔ ዓለም፣ ብብናይ ኣቦና ምሕረት ይኣዝዘልና። ቻው፣ ኣሜን። ደሕና ቀንዩ። ይፈትየኩም እየ። ኣሜን። ያ ፋሚሊ ብኻሊእ ቪድዮ እስካብ ንመፀኩም ሕዚ ለ ሰላምኩም ብዝሕዝሕ የለልና። ቻት።